ሰላም ኩላትኩም ነዚኣ ቪድዮ ትዕዘቡ ዘለኹም። ኣብዚ ናይ ሎማዓንቲ ኣርእስቲ ክሮምቡክ ዶ ዋላ ላፕቶፕ፣ ኣብ መንጎ ክሮምቡክን ላፕቶፕን ዘሎ ዲፈረንስ ክንርኢ ኢና። ቅድሚኡ ግን ኣብ መንጎ እቶም ዝተፈላለዩ ዓይነት ላፕቶፕስ ዊንዶውስ ኣለዉ፣ ማክ ኣለዉ፣ ሊነክስ ኣለዉ። እዚኦም እንታይ ዲፈረንሶም? ኣብቲ ናቶም ኦፐሬቲንግ ሲስተም እዩ ናቶም እቲ ዲፈረንስ። ገሊኦም ናይ ኣፕል ኦፐሬቲንግ ሲስተም ራን ይገብሩ፣ ገሊኦም ናይ ዊንዶውስ፣ ገሊኦም ከዓ ናይ ሊነክስ ኦፐሬቲንግ ሲስተም ራን ይገብሩ። እዚ ኦፐሬቲንግ ሲስተም እንታይ እዩ እንድሕር ዳ ኢልና፣ let's say እታ ኮምፒውተር ሃርድዌር ኣለዋ፣ እዚ ኪቦርድ፣ ማውስ፣ እቲ ብደገ ንሪኦ ዘለና እቲ ሞኒተር ሃርድዌር እዩ እዚ። ኣብቲ ውሽጢ ከዓ ምስ ወላዕናዮ ከዓ ኣፕሊኬሽን ኣለዉ፣ እቶም ንጥቀመሎም ኣፕሊኬሽንስ ወይ ከዓ እቶም ሶፍትዌር ኣብ ውሽጢ ዘለዉ። ስለዚ ነዚኦም ክልቲኦም ኣተሓሒዙ ራን ዝገብር ኦፐሬቲንግ ሲስተም እዩ። ስለዚ እቲ ዩዘር ዳይሬክት ምስቲ ሃርድዌርን ምስቲ ኣፕሊኬሽን ኮንታክት ንክህልዎ እቲ ኦፐሬቲንግ ሲስተም ኣብ መንጎ ኮይኑ ብሪጅ ኮይኑ ይተሓሕዝ ኣሎ። So እዚ እቲ ኦፐሬቲንግ ሲስተም ንብሎ ወይ ከዓ እዚ እቲ ስርሑ። ስለዚ ክሮምቡክ ወይ ከዓ ላፕቶፕ ቅድሚ ምምራፅና ክንፈልጦም ዝግባኣና ነጥብታት። ስለዚ ክሮምቡክ ፈሊጥኩማ ኣለኹም፣ ከምዚ ናይ ላፕቶፕ ዓይነት ቅርፂ ዘለዋ ኮይኑ ልክዕ ላፕቶፕ እያ ትመስል። ግን እቲ ናታ ዲፈረንስ፣ ላፕቶፕስ ከምቲ ዩዥዋሊ ከም ናይ ኣፕል፣ ዊንዶውስ፣ ሊነክስ ኦፐሬቲንግ ሲስተም ራን ክገብራ ኣለዋ። ክሮምቡክ ግን ናይ ክሮም ኦፐሬቲንግ ሲስተም እዩ ራን ዝገብር። ስለዚ እዚ እቲ ዲፈረንስ ኣዕሚቕና ክንሪኦ ኢና ኣብዚአን ዝመፃ። ስለዚ ቅድሚ እዚአን ምምራፅና ክንፈልጦም ዝግባኣና ኣብ ሰለስተ ነጥብታት መቒለዮም ኣለኹ። እቲኣ መጀመርታ ክንረኽቦም ንኽእል ሶፍትዌርስ ኣብቲ ኦፐሬቲንግ ሲስተም ማለት እዩ። ስለዚ ክሮምቡክ ከምቲ ዝበልኩኹም ኣብ ክሮም ኦፐሬቲንግ ሲስተም ራን ስለ ዝገብር ኩሉ እቲ ኣብኡ ክንረኽቦ ንኽእል ዌብ ቨርዥን ዘለዎም ኣፕሊኬሽንስ እዮም ኣብ ክሮም ኣቲና ክንረኽቦም ንኽእል፣ ኣብቲ ዌብ ክንከፍቶም ንኽእል። ከም በዓል ጂሜይል ክንረክብ ንኽእል ኢና ብዓብዩ እዚ ክሮም ብራውዘር፣ ፕሌይ ስቶር ኣለዎም። ካብኡ ኣብቶም ፕሌይ ስቶር ዘለዉ ኣብ ናይ ጉግል ዘለዉ ብምሎም ኣፕሊኬሽንስ ዳውንሎድ ጌርና ክንጥቀመሎም ንኽእል ኢና። ዩቲዩብ፣ ጉግል ድራይቭ፣ ጉግል ዶኪመንትስ ከዓ። ክንረኽቦም ዘይንኽእል ከዓ ፉል ቨርዥን ናይ ማይክሮሶፍት ኦፊስ እዚኦም ኣብ ስእሊ ዘለዉ እሶም ክንረኽቦም ኣይንኽእል ኢና። ኣጌን ከዓ ኤዲት ክንገብረሎም ንኽእል ኣፕሊኬሽንስ ከዓ ኣብኡ ክንረክብ ኣይንኽእል ኢና። ኦፍ ኮርስ ኣብ ክሮም ኣብ ኦንላይን ኣብቲ ዌብ ብራውዘር ከፊትና ዝኾነ ኤዲት ክንገብር ንኽእል ኢና፣ ግን ካልእ ኔቲቭ ዝኾነ ኣፕሊኬሽንስ ግን ክህልውና ኣይክእሉን እዮም። ስለዚ እቲኦም ንምንታይ ኢና ደሊናያ ዘለና፣ ጉግል ዶኪመንትስ ከዓ ከም ማይክሮሶፍት ኦፊስ ኮይኑ ክገልግለና ይኽእል እዩ። ስለዚ ኣብ ናይ ጉግል ድራይቭ፣ ጉግል ዶኪመንትስ ከይድና ማይክሮሶፍት ወርድ፣ ኤክሰል፣ ፓወርፖይንት ክንሰርሕ ንኽእል ኢና። ግን እቲ ፉል ቨርዥን ናይ ማይክሮሶፍት ኦፊስ ተደሊና ግን ክንረኽቦም ኣይንኽእል ኢና። ስለዚ ኣብዚ መጀመርታ ክንሪኦ ዘለና እንታይ እዩ ዘገድሰና ዘሎ፣ እንታይ ኢና ክንገብረላ እታ ላፕቶፕ። ስለዚ እዘን ኣብዚ ብፀጋም ወገን ዘለዋ እንድሕር ደኣ ኣብ ክሮም ኣቲና ክንረኽቦም ዝኽእል ኣፕሊኬሽንስ እንድሕር ደኣ ኮይኑ ክንፅሕፈሎም፣ ሚቲንግ ከነካይደሉ፣ ክንሪአሉ፣ ከነንብበሎም እንድሕር ደኣ እንደሊ ኮይና ክሮምቡክ ክንመርፅ ዝሓሸ ይኸውን። ከም ክብድ ዝበለ ስራሓት ከም ኤዲትን፣ ማይክሮሶፍት ኦፊስ ዘድልየና ካልእ ካልእ ኔቲቭ ኣፕሊኬሽንስ ኣብ ዌብ ኣፕሊኬሽንስ ክንረኽቦም ዘይንኽእል እንድሕር ደኣ ኮይኖም ከዓ ካልእ ዓይነት ላፕቶፕ ክንመርፅ ይግባአና ማለት እዩ። ካልኣይ ኮንሲደር ክንገብሮ ዘለና ነገር ስቶሬጅ። ስቶሬጅ ኩሉ ግዜ ክሮምቡክ SSD ወይ ከዓ ሶሊድ ስቴት ድራይቭ መቐመጢ ኣለዎን። ስለዚ ድማ እቶም ኣብኡ ራን ዝገብሩ ኣፕሊኬሽንስ ብጣዕሚ ፋስተር ቡት ታይም ኣለዎም። ቀልጢፉ ስሉጥ ዝኾነ እቲ ኣፕሊኬሽን ክንከፍት ከለና ክንሰርሕ ከለና it's fast። ሃርድ ድራይቭ የብላን ክሮምቡክ፣ ግን ኣለዋ ኦፐን ናይ ሜሞሪ። ስለዚ ኤክስተርናል ከምዚ ናይ ሜሞሪ ካርድ ክነእትወላ ንኽእል ኢና። ኣብ ክንድኡ ግን ክላውድ ስቶሬጅ እያ ትጥቀም። ስለዚ ክላውድ ስቶሬጅ ኣለና ፋይልና ኤክስተርናል ከነቐምጥ ከዓ። ሬጉላር ላፕቶፕስ ከዓ ኣለወን፣ ሶሊድ ስቴት ድራይቭስ ኣለወን፣ ከከም ዋግአን ማለት እዩ፣ ከምቲ ናተን እንድሕር ደኣ እተን ክቡራት ብዙሕ ሶሊድ ስቴት ድራይቭ ከምኡውን ሃርድ ድራይቭ ዘለወን ክኾና ከለዋ፣ ከምኡ ከዓ ስኬላብል እዮም ከዓ፣ ከነዕብዮስ ንኽእል ኢና፣ ክንቀያየሮስ ንኽእል ኢና። ካስተማይዝ ገይርናስ ናቱ ሃርድ ድራይቭ ክነዕብዮ ንኽእል። ስለዚ እቲ ናትና ስቶሬጅ ከዓ ኮንሲደር ክንገብር ኣለና። ክሮም ብዙሕ ክስታይ ኣይኮነን፣ ፊክስድ ክስታይ እዩ ዘለዎ። ስለዚ ኣብቲ ክላውድ ስቶሬጅ ኢና ሞር ዲፐንድ ንኸውን። ሳልሳይ ከዓ ዋጋ እዩ፣ ፕራይስ ክንርኢ ከለና። ሕጂ ብተዛማዲ ክሮም ቡክስ ንትሕት ዝበለ ዋጋ ክንገዝእ ንኽእል ኢና ካብ ላፕቶፕ። ስለዚ ፉል ፋንክሽናሊቲ ናይ ላፕቶፕ ኣብ ዘየድልየሉ ግዜ ክሮም ቡክ ምግዛእ ተመራፂ ይኸውን። ሕጂ ኣብዚ ሕጂ እዋን ናይ ተምሃሮ እንድሕር ደኣ ኮይኑ፣ ለሰይ ናይ ደቅና ተምሃሮ ናይ ንኣሽቱ ሲ ኦንላይን እዩ ዘሎ ሕጂ መብዛሕትኡ እቲ ክላስስ። ኦንላይን ክመሃሩለን ከንብቡለን፣ ካልእ ከዓ ካብ ዌብ ብራውዘር ከፊቶም ክጥቀምሉ ዝኽእሉ ዕድላት እንከለና፣ ብክቡር ዋጋ ላፕቶፕ ምግዛእ የድልየናን እዩ። እንድሕር ደኣ እቲ ናትና ስራሓት ክብድ ዝበለ ኮይኑ፣ ለሰይ እንድሕር ደኣ ኤዲቲንግ፣ ፎቶሾፕ እንድሕር ደኣ ንገብር ኮይና ከዓ፣ እቲ ላፕቶፕ ክንገዝእ ፅቡቅ ኣማራፂ ይኸውን። ስለዚ እዚኣ ክሮም ቡክ ከም ኣማራፂ ኮንሲደር ክንገብራ፣ ምስቲ ናትና ንደልየሉ ዘለና ስራሕ ርኢና ከዓ ከነወዳድር ፅቡቅ ነገር እዩ። ናይ ሎማንቲ መደበይ እዚኣ እያ ነይራ። Thank you.